ሃሌሉያ፣ ክብሪ ንኣምላኽ ይኹን። ኣብ ማቴዎስ ምዕራፍ 5 ካብ 1 ጀሚረ ስጋብ 15። ሻም ወላ ተንበለ ማይክ ኣለካው፣ ማይክ ክፈተሉሞ። እግዚኣብሔር ይመስገን፣ ከነንብቦ ኢና። ካብ 1 ክሳብ 15 ዲኸ ንበበልካ? እዋ። ምዕራፍ 5 ማቴዎስ ወንጌል። ብዙሕ ህዝቢ ምስ ረኣየ ናብ ከረን ደየበ። ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ። ኣፉ ከፈተ፣ ከምዚ እናበለ ድማ መሃሮም። ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰገጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረበልኩምን ብፁዓን ኢኹም። ከምኡ ኸዓ ቅድሜኹም ዝነበሩ ነቢያት ሰጒጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ግዜ ንዝክር ኢና፣ ቅድሚ እቲ ዝሓለፈ መርዓ ዝነበረና ሰንበት ማለት እዩ። ብዛዕባ እንታይ ኢና ንርኢ ነርና? ብዛዕባ እቶም ብፁዓን ኢና ርኢና ነርና፣ ኣይኮነን ድዩ? ኣብኡ ብዙሕ ነጥብታት ነይሩ። ሳሚ ሓወይ ጽቡቕ ገይሩ ይገልጾ ነይሩ ማለት እዩ። ኣምላኽ ይመስገን። እና ኣልግብ ኣቢለ ክሃንጽ ስለ ዝደለኹ እየ ሎም መዓንቲ ናብኡ ዝምለስ ዘለኹ ማለት እዩ። ኣብቲ መጀመርያ እንድሕር ዳርና ብዙሕ ህዝቢ ምስ ረኣያሲ እንታይ ድብለና? ናብ ከረን ደየበ፣ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ፣ ኣፉ ኸፈተ፣ ከምዚ እናበለ ድማ መሃሮም ይብለና። እዚ ምህሮ እዚ ቀዳማይ እውን ሳሚ ተንኪፎ ነይሩ። ምህሮ ሓድሽ ኪዳን እዩ። ኣሜን። ምህሮ ሓድሽ ኪዳን እዩ። ከመይ እንድሕር ዳኢልና፣ እንድሕር ዳኢናዮ እቲ ኮንተንት ናይቲ ትሕዝቶ ናይቲ ትምህርቲ እንድሕር ዳኢናዮ ሲ፣ ኣብቲ ብሉይ ኪዳን ኮንካ፣ ኣብታ ብልይቲ ማሕላ ኮንካ ዝግበር ዘይኮነስ፣ ሓድሽ መንፈስ ለቢስካ፣ ኣምላኽ ይመስገን፣ በዚ ዝተሓደሰ መንፈስካ ምስ ናይ እግዚኣብሔር መንፈስ ኮኔክትድ ኮይኑ፣ ሓድሽ መንነት ናይ ክርስቶስ የሱስ ዝመስል መንነት ሒዝካ ዝንበር ደኣ እምበር፣ በቲ ብሉይ ናብራ እንዳነበርካ እትነብሮ ዓይነት ናብራ ኣይኮነን ኣብኡ ጽሒፉ ዘሎ ማለት እዩ። ግልጺ ድዩ? ክጅምር ከሎ መንፈስ ድኻታት መንግስተ ሰማያት ናታቶም እያ እሞ ብፁዓን እዮም እንዳበለ ይጅምር። ጽምኣት እዩ ዝዛረብ ዘሎ። ዝጉህዩ ምጽናዕ ክረኽቡ እዮም እሞ ብፁዓን እዮም። ብዙሓት ዝጉህዩ ኣለዉ፣ ግን ኩሎም ዝጉህዩ ምጽናዕ ክረኽቡ ዝዓይነቱ ዘይኮነ ዝብል ዘሎ፣ ኣብ ስፐሲፊክ ፍሉይ ዓይነት ጓሂ ዝዛረብ ዘሎ እዚ ማለት እዩ። ምኽንያቱ መጽሓፍ ቅዱስ ክዛረብ ከሎ ጓሂ ከም ፍቓድ ዓለም ኣሎ፣ ጓሂ ከም ፍቓድ ኣምላኽ ከኣ ኣሎ ማለት እዩ። ከም ፍቓድ ስኻ ክትጉሂ ከለኻ ንሞት ንጥፍኣት ዝኸውን ጓሂ ኢኻ ትጉሂ። ከም ፍቓድ ኣምላኽ ግን እቲ ንእግዚኣብሔር ዘጉህዮ ነገር፣ እግዚኣብሔር ባህ ዘየብሎ ነገር ንዓኻ ከጉህየካ ከሎ፣ እህታ ከምዚ ጳውሎስ ኣብ ልበይሲ ስለቶም ደቂ እስራኤል ማለት እዩ፣ ብዙሕ ጓሂን ደባ ተኽስቓይን ኣብ ልበይ ኣለኒ እንዳበለ ስለ ህዝቡ ኣብ ቅድሚ እግዚኣብሔር ይቐርብ ነይሩ። ኣምላኽ ይመስገን። እቲ ዝገርም ከኣ ኣነ ውግዝ ክኸውን ንሳቶም ክድሕኑ ምፈተኹ እንዳበለ ክሳብ ክንድዚ ስለቶም ናቶም ምድሓን ይምነ ዝነበረ ሰብ ምዃኑ ንርኢ። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም እንዳበለ ይቕጽል። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። እዚ ኣብ ዓለም ዘለዉ ሰባት ቅድም ምሕረት ናይ እግዚኣብሔር ምሕረት ክረኽቡ እዮም። እንታይ ዝገብሩ? ዝረኽቡ ምሽ መሓርቲ ይኮነን፣ ክምሕሩ ይኮነን ዝጽበዮም። መጀመርያ እቲ ናይ እግዚኣብሔር ምሕረት፣ መጀመርያ እቲ ናይ እግዚኣብሔር ነገር ክጥዕሙ እዩ ኣምላኽ ዝጽበዮም። ስለዚ ናይ እግዚኣብሔር ምሕረትን ዝጠዓሙ ሰባት ንሕና ቤት እግዚኣብሔር ዘለና ግን እንታይ ይንገረና ማለት እዩ? ክንምሕር ይንገረና። ምኽንያቱ መሓርቲ ምሕረት ክረኽቡ እዮም። ኣንኮንዲሽናል ምሕረት ተገይርና እዩ። ኣሜን። ናብታ ማሕበር ክንኣቱ ከለና፣ ኣካል ክርስቶስ፣ ስጋ ክርስቶስ ክንከውን ከለና፣ ብህይወት ከንብረና ክደሊ ከሎ ብምሕረት ናብ ቤቱ እቲና ኣምላኽ መስገን ኣብ ቤቱ ክንነብር ከለና ግን እዚ ሕጊ እዚ፣ እዚ ቃል እዚ ይምልከተና እዩ ማለት እዩ። መሓርቲ እንታይ ክገብሩ እዮም? ምሕረት ክረኽቡ እዮም። እንተደይ ምሒርካ ኸ? ጽሩያት ልቢ ንኣምላኽ ክርእይዎ እዮም። ኦኬ? እቲ ንኣምላኽ ከይንርኢ ዝገብረና እንታይ እዩ? ሻሎ ኩሉ ግዜ ንልቢ ዝሕዝ ዘበለ ኩሉ፣ ንልቢ ዝገዝእ ዘበለ ኩሉ፣ ኣብ ልብና ፍሉይ ዝኾነ ቦታ ዝሕዝ ዘበለ ኩሉ እንታይ ይመስልኩም? ኩሉ ግዜ መጋረጃ እዩ። ንኣምላኽ ከይትርኢ ይገብረካ። ገበርቲ ሰላም ኢሉ ቀጺሉ። ገበርቲ ሰላም፣ ሰላም ዝፈልጡ እዮም፣ ሰላም ዝገብሩ። ሰላም ናይ እግዚኣብሔር ሰላም ዝጠዓሙ እዮም። እንታይ ክገብሩ ዝኽእሉ? ሰላም ዝገብሩ፣ ዝዕቅቡ ኣይኮነን ዝብል ዘሎ። እንታይ እዩ ዝብል ዘሎ? ገበርቲ ሰላም ኢሉ ኣምላኽ ይመስገን። ኣሜን። ስለዚ ጎይታና የሱስ ክርስቶስ ነቲ ናይ ሰላም ወንጌል ምድላው ኣሳእን ለቢስና ሰላም ክንገብር ዝተጸዋዕና ምዃንና ፈሊጥና በዚ ክንነጥፍ ይግብኣና ማለት እዩ። ስለዚ ድሓር ቅጽል ኣቢሉ ኣብዚ ገለ ሸውዓተ ፖይንትስ እየ ዘርዚረ ዘለኹ ማለት እዩ። ነቶም ብክርስቶስ የሱስ ዳግም ዝተወልዱ ሰባት ማለት እዩ። ነቶም ናይ ህይወት ኣምላኽ ዝተኻፈሉ፣ ህይወት ኣምላኽ ዝጠዓሙ ሰባት ከመይ ዓይነት ናብራ ክነብሩ ከለዉ እዮም እቲ ናይ በረኸት ናብራ ወይ ከላይ ሕጉስ ናብራ ዝነብሩ እዩ ዘርእየና ዘሎ ማለት እዩ። ኣምላኽ ይመስገን። ብዙሕ ግዜ ቤት እግዚኣብሔር እንዳነበርና ከለና ሓጎስ ጠብ ዘይብለና ሰባት ክንህሉ ይከኣል እዩ። ብዙሕ ግዜ ቤት እግዚኣብሔር እንዳነበርና ከለና እቲ ናይ እግዚኣብሔር በረኸት ኣብ ህይወትና ዘይንለማመድ ሰባት ክኸውን ጸገም ናይ እግዚኣብሔር ኣይኮነን፣ ናትና እዩ፣ ናይቲ ሰብ እዩ ማለት እዩ። ምክንያቱ እግዚኣብሔር ናይ ፕሪንስፕል ኣምላኽ እዩ። ኣምላኽ ይመስገን። ስለዚ ነቲ ናይ እግዚኣብሔር መንግስቲ መምርሒ ወይ ከላይ እቲ ናይ እግዚኣብሔር መንግስቲ መትከላት ተረዲእካ ኣብቲ ናይ እግዚኣብሔር መንግስቲ መትከላት ክትነብር ከለኻ ኢኻ ናይ እግዚኣብሔር በረኸት፣ ናይ እግዚኣብሔር ሓጎስ እንታይ ትገብሮ ማለት እዩ? ትካፈሎ። ኣምላኽ ይመስገን። ደይ ትምስክር ተኾንካ ኣይ ዳውት ሕጉስ ዝኾነ ህይወት ክህልወካ ኢለ ማለት እዩ። ምክንያቱ ኣብኡ ብዙሕ ሓጎስ ኣሎ፣ ብዙሕ በረኸት ኣሎ። እንድሕር ደኣ ሎሚ ፍቱን ዝኾነ መድሃኒት ክነግረኩም ማለት እዩ። እንድሕር ደኣ ሓጎስኩም ተወሲዱ ኣሎ ኮይኑ፣ ስምዓኩም ኣሎ ኮይኑ፣ እንታይ እዩ በቃ ከምዚ ድዩ ክርስትና ዓይነት ትብሉ እንድሕር ኣለኹም ኮንኩም፣ ሜክ ሹር ንጎይታ ከም ዝፈለጥኩሞ ማለት እዩ። ኣምላኽ ይመስገን፣ እታ ቀዳመይቲ ስቴፕ። ብድሕሪኡ ግን ኣካፍልዎ እሞ እቲ ዝፈለጥኩሞ፣ ብድሕሪኡ እንታይ ክትኮኑ ኢኹም? You'll see the joy of the Lord ማለት ናይ ጎይታ ሓጎስ ክትርእይዎ ኢኹም። ኣምላኽ ይመስገን። ሓጎስ እግዚኣብሔር ከዓ ኩሉ ግዜ ሓይልኻ እዩ ዝኸውን። ኣሜን። ዘይትባረኹ ሰባት ኣለኹም። ወርሒ ናብ ወርሒ ምልቕቓብ ምክዋን ተኣብየኩም ሰባት፣ ኦፍ ኮርስ ብኸምኡ ትሓልፈሉ ግዜ ኣሎ። ግን ከም ላይፍ ሳይክል እንድሕር ደኣ ኩሉ ግዜ ኣብ ህይወትካ ከም ፓተርን እንድሕር ኣሎ ኮይኑ ግና እዚ there must be something wrong፣ ገለ ጸገም ኣሎ ማለት እዩ። ምስ ኣምላኽ ኮንካ where is the problem ኢልካ እንታይ ክትገብረሉ ዘለካ ማለት እዩ? ሶሉሽን ክትረኽበሉ ዘለካ ማለት እዩ። እግዚኣብሔር ናይ በረኸት ኣምላኽ እዩ። ኣሜን ኣሜን ዶ ክሰምዕ? ነቶም ድኻታት ብእምነት ክህብቱም ኢሉ ዝጸውዕ ኣምላኽ እዩ። መጀመርያ ንዕኡ ብምርካብና ከም ዘለናዮ ኮይና ንህብትም፣ ግና ኣምላኽ ይመስገን እቲ ድኻታት ኮይኑ ዝጸውዓና ኣምላኽ ግን እንታይ ኣይብለናን እዩ? እንበልዖን እንሰትዮን ኣይከልኣናን እዩ። ኣምላኽ ይመስገን። I'm not talking about prosperity. This is basic need እየ ዝዛረብ ዘለኹ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር እንታይ ይገብረካን እዩ? በዚ ነገር እዚ ኣየሕፍርን እዩ። ነዚ ዓይነት ናብራ ክትነብር ከለኻ ኢኻ እቲ ናይ እግዚኣብሔር በረኸትን እቲ ብፁዓን ዝብል ዘሎ ብሩኻት ማለት እዩ፣ እንደገና ሕጉሳት ማለት እዩ። ኣምላኽ ይመስገን። ንዑ ቁሩብ ኣምፕሊፋይ ገይረ ናብቲ ሓሳበይ ክኸይድ ደልየ ማለት እዩ። ነዘን ሸውዓተ መትከላት እንድሕር ደኣ ተጠቒምናለን ማለት እዩ። ኣምላኽ ይመስገን። እንታይ ክገብር ይኽእል እዩ? ናይ እግዚኣብሔር በረኸትን ናይ እግዚኣብሔር ሓጎስን ኣብ ህይወትና ክረአ ብግዲ ማለት እዩ። ኣሜን። ግናኸ እዚ ክኸውን ከሎ ኣብቲ ቁጽሪ 9፣ ቁጽሪ 10 ሶሪ፣ ምእንቲ ጽድቂ ዝስደዱ ኢሉ ሽዑ። ስለዚ እንድሕር ደኣ ኣብዚ ላይፍ እዚ፣ ኣብዚ ህይወት እዚ እንድሕር ኣለኻ ኾንካ፣ እቶም ንኣምላኽ ዘፍቅሩ፣ ከም ምኽሩ እተጸውዑ ኩሎም እዩ ዝብለና እቲ ጽሑፍ ማለት እዩ። ብዘይ ጎደሎ፣ ብዘይ ተረፍ፣ ኩላቶም እንታይ ክኾኑ እዮም ዝብለና መጽሓፍ ቅዱስ? ክስደዱ እዮም። ስለዚ ጎይታና የሱስ ክርስቶስ ክጽውዓና ከሎ፣ ካሬመለ ከምዚ ንርግቢት ኣብ ትራፕ ክትእትዋ ከለኻ፣ ጥብጥብጥብ እንዳበልካ እኽሊ እንዳብላዕኻ ናብቲ ትራፕ ትእትዋ፣ ከምኡ ዓይነት ገይሩ ኣይኮነን ጸዊዕና። ክጽውዓና ከሎ ጎይታ ሓደ ነገር ነጊርና ኣሎ ማለት እዩ። ኣምላኽ ይመስገን። መስቀሉ ኣልዒሉ፣ መስቀሉ ጸይሩ ዘይስዕበኒ ንዓይ እንታይ ኣይገብርን እዩ? ኣይበቅዕን ኢልና ኣሎ። ኣምላኽ ይመስገን። ስለዚ እዚ እንዳገበርካ ከምዚ ዓይነት ናብራ ክትነብር ከለኻ ሪኣክሽን ኣሎ ካብ ዓለም። ሪኣክሽን ኣሎ፣ ካብታ ጸልማት ዝኾነት ዓለም ክንሪኣ ኢና። ካብታ ብሓጢኣት ተበላሽያ ዘላ ዓለም። ሪኣክሽን ኣሎ፣ ፕሬሸር ኣሎ ማለት እዩ። ግናኸ ኣምላኽ ይመስገን እንታይ ኢልና ኣሎ ማለት እዩ? ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። ነዘን ኩለን ብሓንቲ መስመር እንዳሕለፈን ከይዱስ ነዚኣ ግን መልሺ የብርሃ። እንተጸረፉኹም፣ እንተሰጎጉኹም፣ ምእንታይ ድማ ክፉእ ዘበለ ብሓሶት እንተተዛረብኹምን ብፁዓን ኢኹም። ከምኡ ኸዓ ቅድሚኹም ዝነበሩ ነቢያት ሰይጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ ባህ እውን ይበልኩም ኢሉ ኣምላኽ ይመስገን። ስለዚ ነዚኣ ሓሳብ እዚኣ ግን ኢላቦሬት ከብርሃ እንከሎ ንርኢ። ምኽንያቱ መዓልታዊ ኣብ መዓልታዊ ምምላስና፣ ኣብ መዓልታዊ ምእታውና ምውፃእናን ዘጓንፈና ነገር እዩ ዝዛረብ ዘሎ። ምእንቲ ጽድቂ እንድሕር ደኣ ደይትስደድ ኣለኻ ኾንካ፣ ምእንቲ ጽድቂ እንድሕር ደኣ ጸቕጢ ዘይመጸካ ኣሎ ኮይኑ፣ እንድሕር ደኣ መከራ እንድሕር ደይብልካ ኮይኑ ኣብ ህይወትካ ነጻ እየ ዘለኹ እንድሕር ደኣ እቲ መከራ መልክዑ ይፈላለ ኸውን፣ ሕብሪ ይቀያየር ኸውን፣ ግናኸ ኩሉ ግዜ እንታይ ኣሎ? ጸቕጢ ኣሎ፣ ፕሬሸር ኣሎ። ምናልባት እቶም ተምሃሮ ንጎይታ ዝፈለጥኩሞ፣ ኣብ ሃይ ስኩል ዘለኹም፣ ገለ ዘለኹም፣ ተነጽሎ is part of the persecution ማለት እዩ። መሓዙትኩም፣ መሳትኹም እንታይ ክገብሩኹም ክፍትኑ ይኽእሉ እዮም? ክንጽልኹም ክፍትኑ ይኽእሉ እዮም። ክንጽልኹም ክፍትኑ ይኽእሉ እዮም። ናይ ወንጌል ኣካል እዩ ንሱ፣ ኣምላኽ ይመስገን። ኣሜን። ኣካል ናይ ወንጌል ምዃኑ ፈሊጥኩም እንታይ ከም ክትገብሩ ዘለኩም ማለት እዩ። እቲ ጽሑፍ እንታይ ይብለና? እንተጸረፍኹም፣ እንተሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብኩምን ብፁዓን ኢኹም። ከምኡ ኸዓ ቅድሜኹም ዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱን ባህ ይበልኩምን ይብለና። ኣምላኽ ይመስገን። ስለዚ እግዚኣብሔር ይባረክ። እቲ ፋይናል ግን እቲ መወዳእታ እቲ ዘሐጉስ ነገር ግን እግዚኣብሔር ይመስገን፣ ጀስት ስቕ ኢልካ መወዳእታኻ እንታይ ምዃኑ ዘይፍለጥ ደይኮነ፣ እዚ ኩሉ መከራ ዝመጸካ ሓደ ነገር ንፈልጥ ማለት እዩ። ኣምላኽ ይመስገን። ንሱ እንታይ እዩ? ዓስብና ኣዝዩ ብዙሕ ከም ዝኾነ። ኣሜን። ዓስብና እንታይ እዩ? ኣዝዩ ብዙሕ እዩ። ዓስብና እንታይ እዩ? ኣዝዩ ብዙሕ እዩ። ንኣብርሃም ሓደ ግዜ ከምኡ ኢልዎ እግዚኣብሔር፣ ኣብርሃም ኣይትፍራህ፣ ኣብ ቅድመይ ተመላለስ፣ ፍጹም ከኣ ኩን፣ ዓስብኻ እንታይ ክኸውን እዩ? ኣነ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ ክብሎ ከሎ ንርኢ ማለት እዩ። ኣምላኽ ይመስገን። ስለዚ ሰለስተ ነገር እዩ ኣብዘን ደንበብናየን ክፍሊ ማለት ካብ 16 ክንከይድ ከለና ሰለስተ ነገር እዩ ዘርእየና ዘሎ ማለት እዩ። ንሕና ክንነብሮ ዘለና ናይ ብፅእና ናብራ መጀመርያ ይነግረና ማለት እዩ። ኣምላኽ ይመስገን። እቲ ፕሪንስፕል የርእየና ኣሎ። ካልኣይ ናይ ዓለም ግብረ መልሲ ናባና የርእየና ኣሎ ማለት እዩ። ኣብ ሰለስተ ጥቕሲ ካብ 10 ስጋብ 12 ማለት እዩ። ኣብተን ስዒበን ዘለዋ ኣርባዕተ ጥቕስታት ከዓኒ ስቲል ዓለም ከምኡ ዓይነት ግብረ መልሲ እንዳሃበትና ከላ፣ ከምኡ ዓይነት ተጻብኦ እንዳረኣየት ከላ፣ ከመይ ኢልና ኢና ንመላለስ ንሕና ኸ? ስለዚ ድሕሪኡ እቲ ግብረ መልሲ ካብ 13 ከምዚ ኢሉ ይቕጽል ማለት እዩ። ንስኻትኩም ጨው ምድሪ ኢኹም። ጨው ክትኮኑ ኢኹም ድዩ ድብል ኣሎ? ብዙሕ ቃል ኣምላኽ ተንበብኩም ሲ ጨውኩም ክበዝሕ እዩ ኣይኮነን ዝብል ዘሎ። ንስኻትኩም እንታይ ኢኹም? ጨው ምድሪ ኢኹም። መን? ንስኻትኩም፣ ንሕና፣ እቶም ናይ ክርስቶስ የሱስ ዘበልና ኩላትና እንታይ ይብለና ኣሎ? ጨው ምድሪ ኢና። ስለዚ ኣብቲ መንፈሳዊ ዓለም ካልእ ጨው የለን ማለት እዩ ብጀካና። ንጹር ድዩ? መላእኽቲ ጨው ክኾኑልና ኣይኽእሉን እዮም። ንጎይታ ዘይፈልጡ ሰባት ኣብ ዓለም ዘለዉ ጨው ክኾኑልና ኣይኽእሉን እዮም። መጽሓፍ ቅዱስ ብንጹር እንታይ ይብለና ኣሎ? ንስኻትኩም ኢኹም ጨው ምድሪ ይብለና ኣሎ። ስለዚ እንድሕር ደኣ ንሕና እቲ ጨው ኮይንና፣ ጨው ኣለኩም ኣይኮነን ዝብል ዘሎ። ጨው ምድሪ ኢኹም እንድሕር ደኣ ኢልና፣ ዓለም ጨው የብላን። ምድሪ ጨው የብላን። ኣብ ምድሪ ተዘሪና ዘለና ጨው ንሕና ኢና፣ ካልእ ጨው የለን ማለት እዩ። ስለዚ ጨው መቐረቱ እንተኸደኸ ብምንታይ ይምቅር? The problem is here. ጸገም ግን ኣብዚ ዘሎ። ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑ እምበር ዝጠቅም የብሉን። ብፍላይ እዚ ካብ መሬት ዝወፅእ ጨው ሪኢኹም ኣለኹም ዶ? ናይ ባሕሪ ጨው፣ ናይ ኤርትራ ናይ ባሕሪ ጨው ኢና ንፈልጥ ብዙሕ ግዜ። ኣይ ቲንክ ኣብ በዓል ትግራይ ድዩ ዋላ ናይ ካብ መሬት ተፋሒሩ ዝወፅእ ጨው ኣሎ። እንታይ ይበሃል? ጨው ኣልሸዓለ? ኦኬ። ኣልሸዓለ። ጨዋል ሸዓለ፣ ሕራይ ተለቂሐ ኣለኹ ኣዋርድ። ብፍላይ ንሱ ከምዚ ደናጉላ እዩ ማለት እዩ። ኣኻውሕ እንድሕር ደኣ ጣዕሚ ዘይብሉ ሲ ልክዕ ከም ተራ እምኒ እንታይ ትገብሮ ማለት እዩ? ንደገ ደርቢኻ ክርገጽ እዩ ማለት እዩ። ካልእ ምንም ትርጉም የብሉ፣ ምንም ዝጠቅም ነገር የብሉን ማለት እዩ። ንድኹዒ ይኸውን፣ ንገለ ይኸውን፣ ምንም ክኸውን ኣይኽእልን እዩ። ድሕሪ ቁጽሪ 14፣ ንስኻትኩም ብርሃን ዓለም ኢኹም። እሰይም ሕጂ ካብዚ እንታይ ይብለና ኣሎ? ንስኻትኩም እንታይ ኢኹም? ብርሃን ዓለም ኢኹም ይብለና ኣሎ። ኣምላኽ ይመስገን። ስለዚ ብዘይ በኣና ኣብ ዓለም ካልእ ብርሃን የለን። ብዘይ በኣና ዓለም ጸልማት እያ። ጸልማት ብጸልማቱ ኸ ከመይ መሲልኩም? ከምቲ ኣብ ዘፍጥረት ተዛሪብና ዘሎ ማለት እዩ። ዝርምሰስ ጸልማት፣ ዝርምሰስ ማለት እዩ። ዝድህሰስ ጸልማት፣ ቲክ፣ ኣዝዩ ሓፊስ ዝኾነ ጸልማት። ዓለም ከምኡ እያ። ሓደ ሰብ ብጎይታ እንድሕር ደየሎ ኮይኑ ሲ ብዘየገድስ እቲ ናቱ ሞራል ስታንዳርድ፣ ብዘየገድስ እቲ ናቱ ኢንተሌክቹዋል ስታንዳርድ፣ ናይ ስነ ምግባራዊ ደረጅኡ ብዘየገድስ፣ ናይ ፍልጠቱ ብዘየገድስ፣ ናይ ማሕበራዊ ስቴተሱ ብዘየገድስ፣ ሃብቱ ብዘየገድስ ማለት እዩ። እንታይ ይብሎ መጽሓፍ ቅዱስ? ንሱ ጸልማት እዩ ይብለኩም ማለት እዩ። ዓለም ጸልማት እያ ብለና ኣሎ። ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ብለና ኣሎ። ስለዚ እቲ ሳድ ሪያሊቲ እንታይ ማለት እዩ? ከምኡ ኸዓ ነቲ ኣብ ሰማይ ዘሎ ኣቦኹም፣ ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም መታን ከመስግንዎ ሲ ብርሃንኩም ኣብ ቅድሚ ሰብ ይብራህ ይብለና ኣሎ። ስለዚ ዘይክበርህ ይኽእል እዩ ማለት እዩ። ብርሃን እንዳኾንካ ከነስኻ ከይተብርህ ትኽእል ኢኻ። ጨው እንዳኾንካ ከነስኻ ሲ መቐረትካ ኣብ ሕብረተሰብ ከይትፍኑ ትኽእል ኢኻ ማለት እዩ። ስለዚ ብመደብ ተረዲእካ ኮንሽስሊ እትኾነ ነገር እዩ ዘርእየና ዘሎ ማለት እዩ። ስለዚ ሕጂ ሓደ ነገር ክርዳእና ዘለዎ እንታይ እዩ? እቲ ክውንነት ኮይንናዮ ኢና ማለት እዩ። ዳግም ተወሊድና ኢና፣ ውሉድ ኣምላኽ ኢና። ኣሜን። መጽሓፍ ቅዱስ ክዛረብ ከሎ ደቂ ብርሃን ኢሉና ኣሎ። ከም ደቂ ብርሃናት ኮይንና ግን ክንመላለስ እቲ ናትና ሓላፍነት እዩ ማለት እዩ። እቲ ናትና ተራ እዩ ማለት እዩ። እዚ ኣምላኽ መስገን እንድሕር ዳሪናዮ እቲ ክፍሊ እግዚኣብሄር ብብዙሕ ዓይነት በረኸታት ባሪኹና ኣሎ ማለት እዩ። ኣብቲ ቀዳሞት፣ ኣብቲ ናይ ብለስድነስ ዝረኣናዮ ማለት እዩ። ኣምላኽ መስገን እንታይ ገይርና ኣሎ? መንግስተ ሰማያት ሂብና ኣሎ ኣምላኽ መስገን። ምጽንናዕ ረኺብና ኣለና። እንደገና እቲ ኣምላኽ ዘተስፈዎ ዘበለ ኩሉ ጽድቁ ከይተረፈ፣ ምሕረቱ ከይተረፈ፣ ንኣምላኽ ከይተረፈ ስታ ክንገብሮ ክኢልና ኣለና፣ ክንሪኦ ክኢልና ኣለና። ኣምላኽ መስገን። እዚ ኩሉ ምስ በለ ግን ሓደ ሓፊስ ዝኾነ ወይ ከላይ ከቢድ ዝኾነ ሓላፍነት የሸክመና ኣሎ ማለት እዩ። ኣምላኽ መስገን። ንስኻ እንታይ ይብለና ኣሎ? ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም ይብለና ኣሎ። ኣብ መንጎ ሕብረተሰብ ኢና ዘለና። ጎረባብቲ ኣለውና፣ መሳርሕቲ ኣለውና፣ መማሃርቲ ኣለውና ማለት እዩ። እንድሕር ደኣ ናይ ብሓቂ ነዚ መንነት እዚ ኢና፣ መንነትና እዩ፣ መንነትኩም ኣይኮነን ኣይብለኩም። ንክርስቶስ የሱስ እንድሕር ደኣ ፈሊጥካዮ ኾንካ፣ ንስኻ ጨው ምድሪ ኢኻ፣ ንስኻ ብርሃን ዓለም ኢኻ፣ ከምኡ ንስኺ ማለት እዩ። ኣምላኽ ይመስገን። ግናኸ ክትነብረሉን ከይትነብረሉን ዝከኣል እዩ ማለት እዩ። እንድሕር ደኣ ናይ ብሓቂ ንነብረሉ ኣለና ኮይንና ግን ጽልዋ ከነምጽእ ኢና፣ ተጽዕኖ ከነምጽእ ኢና። ናይ ዓለም ተጽዕኖ ደይኮነ ኣባና ዝሕይል ወይ ከላይ ናይ ዓለም ፕሬዠር ደይኮነስ ንሕና ኢና ንዓለም እንታይ ንገብራ ማለት እዩ? ተጽዕኖ እንገብረላ። ከምኡ እዩ ዝብል ዘሎ። ስለዚ ብዛዕባ እንታይ እዩ ዝዛረብ ዘሎ? ዘን ዳሕረዎት ኣርባዕተ ምዕራፍ እንድሕር ደኣ ኢልና ብዛዕባ እቶም ክርስትያናት ኣብ ሕብረተሰብ ዝገብርዎ ተጽዕኖ፣ እቶም ኣመንቲ፣ እቶም ብጎይታ ዳግም ዝተወልዱን ጎይታ ዝፈለጡ ሰባት ኣብ ዓለም ክህልዎም ዝግብኦ ተራ እዩ ዝዛረብ ዘሎ፣ እቲ ፋንክሽን እዩ ዝዛረብ ዘሎ ማለት እዩ። ኣምላኽ ይመስገን። ስለዚ ነዚ ፋንክሽን እዚ ክዛረቦ ከሎ ንስኻትኩም ጨው ምድሪ ኢኹም ይብለና። ስለዚ ጨው ምድሪ ኢኹም እንድሕር ደኣ ኢልና ንዓና፣ እንድሕር ደኣ በንጻሩ ዓለም እንታይ ኮይና ኣላ ማለት እዩ? ጨው የብላን፣ መኣዛ የብላን፣ ላዛ የብላን፣ ጣዕሚ የብላን፣ ዝኾነ ይኹን ጽባቐ የብላን። That's why ጳውሎስ በቃ ኣነ ንዓለም እንታይ ዝኾንኩ ዝተሰቐልኩ፣ ዓለም ከዓ ንዓይ ዝተሰቕለት ኢሉ። ዓለም ኣይትደልዮ፣ ንሱ ከዓ ንዓለም ኣይደልያ። ምኽንያቱ he knows that ዓለም እንታይ ከም ዝኾነ ትፈልጥ እዩ። ምንም ላዛ ምንም ጣዕሚ ከም ዘይብላ ይፈልጥ እዩ። ኣምላኽ ይመስገን። That's why እዩ ኣብ ወንጌል ዮሃንስ ምዕራፍ እስኪ 7 ክንከይድና እስኪ፣ ሶሪ፣ 17። ወንጌል ዮሃንስ 17 ክዛረብ ከሎ ሲ ከም ዝብል ቃል ይዛረብ ማለት እዩ። ነዞም ካብ 6 ከም በይ፣ ሕልፍ ሕልፍ እናበልኩ ከም በይ፣ ደሓን ስምዑኒ ጥራይ። ዋላ ኣብ 6፣ ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ። ካብ ምንታይ ዝሃብካኒ ኢልዎ? ካብ ዓለም ዝሃብካኒ ሰባት። ኣብ ዓለም እዮም ነይሮም፣ ካብ ዓለም ግን እንታይ ገይርዎም? እግዚኣብሔር ጸዊዕዎም። By the way፣ ቤተ ክርስቲያን ወይ ከላይ እታ ማሕበር ጎይታ፣ ኤክሌሽያ፣ እታ ናይ ጎይታ ቅድስቲ ማሕበር እንታይ ማለት ይመስል? እታ ኤክሌሽያ ትብል ቃል እንታይ ኮይኖም? ተዘቂቖም፣ ተፈልዮም፣ ሃዲሞም ዝወፁ ማለት እዩ። ኣሜን። ሰፐሬት ዝኾኑ ማለት እዩ። ኣምላኽ ይመስገን። ካበይ? ካብ ዓለም ዝወፁ። ኣብ ዓለም እንዳነበሩ ከለዉ ሲ ካብ ዓለም ዝወፁ ማለት እያ። ኣብ ዓለም እንዳነበሩ ከለዉስ ምስ ዓለም ኮንፍሮንት ኮይኖም፣ ተመሳሲሎም፣ ኮንፎርም ገይሮም ተመሳሲሎም ዝነብሩ ማለት ኣይኮነን። ኣምላኽ ይመስገን። እንታይ ዝኾኑ እዮም? ኣብ ዓለም እናነበሩ ከለዉ ካብ ዓለም ዝወፁ እዮም። ምክንያቱ ካብ ዓለም ሃብካኒ ኢሉ። ድሕሪኡ 11፣ ደጊም ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ። ካብ ዓለም ሃብካኒ ኢሉ ሲ ደጊም ኣነ ኣብ ዓለም ኣይነብርን እየ፣ ንሳቶም ግና እንታይ ኣለዉ? ኣብ ዓለም ኣለዉ። Which world? ስለዚ ብዙሕ ዓይነት ዓለማት ኣሎ ማለት እዩ። ሕጂ እንታይ እዩ? ኣብዚ ዓለም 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 እብሎ ኣሎ፣ ግናኸ እንታይ እዩ? ሓደ ሲስተም፣ እቲ ናይ ዓለም ኣሰራርሓ፣ እቲ ናይ ዓለም ኣከዋውና ወይ ከላይ እቲ ውዱቕ ዝኾነ ናይ ሰይጣን ኣሰራርሓ ንሱ ዓለም ይበሃል እዩ። ካልኣይ ኤፌሶን ምዕራፍ 2 እንድሕር ዳሪኹሞ ጽቡቅ ገይሩ እዩ ዝነግረኩም ማለት እዩ። ካብኡ ከም ዝወፀና፣ ካብቲ ሕጂ መንፈስ ኣብቲ ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ኣምሊጥና ከም ዝወፀና፣ ኣብ ዓለም ከም ዝነበርና፣ ምዉታት ከም ዝነበርና፣ ብባህሪና ምዉታት ከም ዝነበርና፣ ከምኡ ይገብር ከም ዝነበርና፣ ግና ሕጂ ከም ዝወፀና ይነግረና ማለት እዩ። ኣምላኽ ይመስገን። ስለዚ ደጊም ኣነ ኣብ ዓለም ኣይነብርን እየ። ጎይታና የሱስ ክርስቶስ ግን ነቨር ፓርት ናይታ ዓለም እቲኣ ኮይኑ ኣይፈልጥን እዩ። ግና ከ ኣምላኽ ይመስገን ኣብዛ ኮስሞስ፣ ኣብዛ ግኡዛዊት ዓለም፣ ኣብዚኣ ምድሪ እዚኣ ግና እንታይ ይገብር ነይሩ? ይነብር ነይሩ። ስለዚ ደጊም ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ፣ ኣነ እውን ናባኻ እመጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኢሉ። ስለዚ ኣብዚ ክሓድገና ከሎ፣ ኣብዚ ምድሪ እዚ ክሓድገና ከሎ፣ ኣብዛ ዓለም እዚኣ ክሓድገና ከሎ፣ ኣምላኽ ይመስገን፣ ቅዱስ ኣቦይ፣ ከምቲ ንሱ ዝተመላለሰ ኮይንና መታን ክንመላለስ ብስምካ ሓልዎም ኢሉ ናብ እግዚኣብሔር ኣቦ የምዕቁበና ኣሎ። 14 ንኺድ ታሕቲ። ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም። ስለዚ ካብ ዓለም ስለ ዘይኮንካ ኣብዛ ዓለም እዚኣ ክትመላለስ ከለኻ፣ ክትነብር ከለኻ እንታይ ትገብረካ እያ? ዓለም ጸልኣካ ማለት እዩ። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ኣማዕቂቦም እንደገና ደጊምካ፣ እዚ እቲ ናይ ክህነታዊ ጸሎት ናይ ጎይታና የሱስ ክርስቶስ እዩ። ኣምላኽ ይመስገን። ደጊሙ ካብ እንታይ ይገብር ኣሎ? ይጽሊ ኣሎ ማለት እዩ። ካብ ዓለም ከተውፅኦም ኣይኮንኩን። ወፂኦም ክብል ጸኒሑ፣ ስቲል ካ ሕጂ ካብ ዓለም ከተውፅኦም ኣይኮንኩን፣ ግናኸ እንታይ ክትገብሮም? ካብ ዓለም ክትሕልዎም ይብል ኣሎ ማለት እዩ። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን። ድሕሪኡ ቁፅሪ 18 ሽዑ፣ ከምቲ ንኣይ ናብ ዓለም ዝለኣኽካኒ ከምኡ እውን ኣነ ናብ ዓለም ለኣኽክዎም። እንደገና ኸ እንታይ ይብል ኣሎ? ተላኢኾም ኣለዉ። ኣብ ዓለም ሲ they are in a mission ይብለና ኣሎ ማለት እዩ። ኣምላኽ ይመስገን። ስለዚ ኣብዚ ዓለም ክንነብር ከለና ወይ ከላይ ኣብዚ ምድሪ እዚ ክንነብር ከለና ናብታ ዓለም ተላኢኽና ኣለና፣ ግን ንዓለም ክንፈቱ ኣይተፀዋዕናን። ከምኡ ኢልና ኣሎ ኣብ ቀዳማይ ዮሃንስ ምዕራፍ 2 ቁፅሪ 15 ከባቢ ከምኡ ኢልና ኣሎ፣ ይኮነ እንዲ? ነቲ ኣብ ዓለም ዘሎ ንብረት ትዕቢት፣ ፍትወት ኣዒንቲ፣ ፍትወት ስጋ፣ ነዚኣ እንታይ ግበሩ? ንሓደ እኳ ነዚ ዝፈቱ እንድሕር ኣሎ ኮይኑ ጽልኢ ምስ ኣምላኽ ኢልዎ ኣሎ። ስለዚ ንዓለም ምፍታው እንታይ ኢልዎ ኣሎ ማለት እዩ? ጽልኢ ምስ ኣምላኽ ኢልዎ ኣሎ። It's enmity። መጻርርቲ እዮም፣ መጻልእቲ እዮም፣ ብሓደ ዝኸዱ ኣይኮኑን። ግናኸ ኣምላኽ ይመስገን ብሚሽን ግን ኣበይ ኣለኹም? ኣብ መንጎ ዓለም ኣለኹም። ብዙሕ ዓይነት ክርስትና ርኢ ኣለኹ ማለት እዩ። ኣብዛ ማለት ክርስትና እቲ ኣነባብራ ናይቲ ክርስትያናዊ ህይወት ማለት እዩ። ኣብዛ ዝጸናሕኩላ ኣብ ዕድመ ማለት እዩ። ኣብቲ ቅድም ዝነበረ እንታይ እዩ? ካብ ዓለም ውፃእ፣ ዓለም ኣይትተንክፍ። ዋላ ምሻሎ ምስ ሓደ ዓለማዊ እንድሕር ክትኣቱ ክትወፅእ ገለገለ ሪኦምኻ ሲ፣ ዋ፣ እንታይ ደኣ ኢልካ ምስዚ ዶ ብዙሕ ግዜ ተሕልፍ ኣለኻን ገለ ይብሉኻ ማለት እዩ። ጽቡቕ ነገር ነይርዎ እዩ። ግን እንታይ ክትገብር ዝዕድም ማለት እዩ? ናትካ ገዳም ክትገብር ዝገብር ዓይነት ተንደንሲ ነይሩ ማለት እዩ። በንጻሩ ከዓ ሕጂ ከዓኒ በቃ ኣማንን ደይኣማንን ትፈልዮ ሲ፣ እቲ ኣማኒ ቤት እግዚኣብሔር ይመጽእ፣ እቲ ዘይኣማኒ ሰንበት ክልተ ኣዕሩኽ ብሓንሳብ ትሪኦም ትቕኒ፣ እቲ ኣማኒ ይመጽእ ቤት ኣምላኽ፣ እቲ ደይኣማኒ ኣይመጽእን እዩ ማለት እዩ። That's the sad reality ኣይኮነን ድዩ? እንታይ ማለት እየ? ጥራይ ኣብታ ዓለም ዘይኮነ ዘሎሲ ኣብቲ ናይ ዓለም ነገር እውን ትረኽቦ፣ ኣብቲ ሲስተም ትረኽቦ ማለት እዩ። ምንም መፍለይ ዘይብልካ ማለት፣ ምንም መለለይ ዘይብልካ፣ ምንም ታርጋ ዘይብሉ ዓይነት ይኸውን። Yes, hardcore talk። ዕሙቕ ኢልና ሃርድ ቶክ ደምሎ ከምኡ ዓይነት ክንገብር ጽቡቕ ኮይኑ ይስምዓኒ። ስለዚ መጽሓፍ ቅዱስ ግን ይብለና ኣሎ፣ ንስኻትኩም እንታይ ኢኹም ኢልና ኣሎ? ጨው ምድሪ ኢኹም። እንድሕር ደኣኒ ኣብ መንጎ መማህርትኹም ክትመፁ ከለኹም ሲ ኣርእስቶም ደየቀየርኩሞም ማለት እዩ። ኣብ መንጎ መሳርሕትኹም ክትመፁ ከለኹ ኣርእስቶም እንድሕር ዘየቀየርኩሞም፣ ኣርእስቶም ተዘየቀይርኩሞም፣ ተረዲእኩም ኣሎ? ምናልባት ፊልዚ ምሻሎ ጽያፍ ዝኾነ ዘረባ ክዛረቡ ጀሚሮም ጸኒሖም ሲ እንድሕር ደኣ ኣርእስቶም ስቕ ኢሎም ይቕጽሉ ኣሎ ኮይኑ ጆይን ምስ ገበርኩሞም፣ that's not your group። ጽልዋ ክትገብር ኣይከኣልካን። በንጻር እንታይ ትኾን ኣለኻ ማለት እዩ? ትጽሎ ኣለኻ ማለት እዩ። You better leave that group። ምኽንያቱ ንዕኦም እንታይ ክትኮን ኣይከኣልካን፣ ጨው ክትከውን ኣይከኣልካን። ነቲ ናቶም ምብስባስ፣ ነቲ ናቶም ኮራፕቲቢሊቲ እንታይ ክትገብሮ ኣይከኣልካን ማለት እዩ፣ ፕሪዘርቭ ክትገብሮ ኣይከኣልካን። ስለዚ ንስኻ ከዓ ምስኦም ከይትብስብስ ውፃእ፣ ተፈለ። መጽሓፍ ቅዱስ ክዛረብ ከሎ ንከምዚ ዓይነት ሕብረት እዩ እንታይ ዝብሎ ማለት እዩ? ውፁን ተፈለዩን፣ ካብ ማእኸሎም እንታይ ግበሩ? ውፁን ተፈለዩን፣ ርኹስ ዘበለ ኣይትተንክፉ፣ ኣነ ከዓ እንታይ ክገብረኩም እየ? ክቕበለኩም እየ ዝበለ ኣምላኽ ኣለና። ኣምላኽ ይመስገን። ኣሜን። ስለዚ ካብ ከምዚ ዓይነት ፌሎውሺፕ እዩ ኣምላኽ እንታይ ክንገብር ዘለና ማለት እዩ? ክንወፅእ ዘለና። ሓደ ግዜስ ሓንቲ ነፍሲ ሲ ምስ ኣሕዋት ማለት እዩ ይረኽባ፣ ከምዚ ብዝተፈላለየ ነገር ይረኽቦም ነይረ ማለት እዩ። ሌክቸር ህቦም፣ ቱተር ህቦም ገለገለ ስለ ዝነበርኩ ማለት እዩ። ከምዚ ኣማኒት ከም ዘይኮነ ትፈልጥ እዮ፣ ግን ይምስክሩ ኣለዉ። ኣብ መንጎ ቅዱሳን እያ ዘላ፣ ኣብ መንጎ ደስ ዝብሉን ኣሕዋት እያ ዘላ። ናበይ ከተብል? ድሕሪ ክንደይስ ጎይታ ተቐበል እሞ መፅያ፣ ጎይታ እኮ ተቐቢለ ትብለን። ርግኣለም እያ ሽማ። ዋው ኢለ ሓቒፈ ስዒመያ ማለት እዩ። ድሕሪስ ትፈልጥ ነርካ ዲኻ እዚ ኩሉ ግዜ ኣማኒት ከም ዘይኮንኩ ኢላትኒ። ያይ ብርሃንን ጸልማትን ምፍላይ ዝሰኣነና ኮይኑ ተሰሚዕዋ ማለት እዩ። Yes, I know ኢለያ። ግን እዚ ኩሉ ግዜ እኮ እሞ ልክዕ ከምቶም ካልኦት እኮ ኢኻ ትሪት ትገብረኒ ነርካ። እሱ እዩ እቲ እንታይ ምዃን ማለት እዩ? ጨው ምዃን ንሱ እዩ ማለት እዩ። ኣምላኽ ይመስገን። ኣሜን። ኣብቲ ናቶም ነገር ኮምፕሮማይዝ ከይገበርካሲ ግናኸ ኣምላኽ ይመስገን ከተፍቅሮም ምኽኣል። ከምቲ ጎይታ ዘፍቅሮም፣ ከምቲ ጎይታ ዝጥምቶም፣ ከምቲ ጎይታ ዝሪኦም ኮንካ ኣብ ማእከሎም ክትመላለስ ምኽኣል ማለት እዩ። ኣምላኽ ይመስገን። ግን ጎይታሲ መጽሓፍ ቅዱስ ክዛረብ ከሎ ሓደ እኳ ንኣምላኽ ዝረኣዮ የልቦን ኢልና ኣሎ። ምዕራፍ 1 ወንጌል ዮሃንስ ቁጽሪ 18፣ ግናኸ እቲ ኣብ ሕቕፊ ኣቦኡ ዘሎ ሓደ ወዱ እንታይ ገበሮ? ንሱ ኣግሃዶ። ኣብቲ ናይ ኣምሓርኛ ብጣዕሚ እያ ደስ ትብለኒ። ምን ነው የሚለው በአማርኛ ሳሚ? ተረከው ነው የሚለው። በአብ እቅፍ ያለውን አንድ ልጁ ግን አንድያ ልጁ ተረከው ብለና። ኣምላኽ ይመስገን። ዲስክሎዝ ገይርዎ ማለት እዩ። ኣምላኽ ይመስገን። እንታይ ገይርዎ? ነጊርና። መፂኡ ሲ እቲ ታሪኽ ብምሉኡ ኣቦ እንታይ ይመስል ነጊርና፣ ተዛሪብና፣ ኣርኢና። ኣምላኽ ይመስገን። ኣሜን። ኣግሃዶ እውን ጽቡቕ ቃል እዩ፣ ኣምላኽ መስገን። እንታይ ማለት እዩ? ንሓደ ዝነበረ ሪያሊቲ፣ ንሓደ ዝነበረ ሓቂ እዩ፣ ግሁድ ነገር እዩ፣ ግናኸ ንዓኻ ተሰዊርካ ዝጸንሐ ክፍት ኣቢሉ፣ ቅላዕ ኣቢሉ ከርእየካ ከሎ ማለት እዩ፣ ኣምላኽ መስገን። ስለዚ ናይ ጎይታና የሱስ ክርስቶስ ኣብዚ ምድሪ ምምጻእ ንእግዚኣብሔር ኣቦ ክንሪኦ ገይሩና እዩ፣ ኣብ ርእሲ ናይ በጃነት ስራሕ ምስርሑ ማለት እዩ። ስለዚ ሎሚ ኣብ ምድሪ ዝመላለስ ክርስቶስ የለን። ግናኸ ኣብ ምድሪ እንመላለስ ብዙሓት ንክርስቶስ ክንገልጾ እንኽእል ሰባት ኣሎና። ክርስትያናት ተሰምና ማለት፣ ብሽሙ ተሰመና። ኣሜን። እንድሕር ደኣ ንሕና ነዚ ክርስቶስ እዚ ዘይገሊጽናዮ፣ ነቲ ዝተሓትመ መጽሓፍ ኣንቢቦም ሰባት ናብ ጎይታ ክመጹ ማለት ዘበት እዩ። ሬር፣ ብጣዕሚ ውሑዳት መጽሓፍ ቅዱስ ኣንቢቦም ዝመጹ ሰባት ማለት እዩ። ብጣዕሚ ሒደት እዩ። ግናኸ ኩሉ ግዜ እንንበብ ቅሉዓት ደብዳቤ ክርስቶስ ዝኾንና ሰባት ኣሎና። እዞም ሰባት እዚኦም እንድሕር ደኣ ነቲ ናትና ጨውነት፣ ነቲ ናትና መኣዛ፣ ነቲ ናትና ብርሃን እንድሕር ደኣ ሪሊዝ ዘይገበርናዮ፣ እንድሕር ደኣ ይረአ ዘይሓደግናዮ፣ ነበር ክመጹ ኣይኽእሉን እዮም። ሎሚ ኮኒ ምስ ዓለማዊ፣ ምስ ዘይኣማኒ ኮይኖምሲ ንሓዎም ዝሓምዩ ሰባት እዮም ዘለዉ። The other reverse ማለት እዩ። እቲ ደይ ምፍላይ ደየለ ዝብለኩም ዘለኹ ማለት እዩ። ምስ ዘይኣማኒ፣ ንጎይታ ምስ ዘይፈልጥ ኮንካሲ ብዛዕባ ቤተ እግዚኣብሔር እንታይ ትገብር ማለት እዩ? መርዚ ትዘርእ ማለት እዩ። ከመይ ገይሩ ጽባሕ ንጎ ወንጌል ክትነግሮ ከለኻ ናብ ቤት ኣምላኽ ክመጽእ? Never at all፣ ኣይከኣልን እዩ። ምክንያቱ ነጊርካዮ ኣለኻ። ደሓር ወንጌል መቸም ኣመል ሻሎ፣ ዋላ ኣመል ዲና ክንብሎ፣ ዋላ ጠልቀፍቀፍ ዲና ክንብሎ፣ ወይ እውን ኣብ ቤተ እግዚኣብሔር ምስ መጻኻ ወንጌል ክትነግር ከም ዘለካ ከዓ ይንገረካ እሞ ክትነግር ትፍትን። ኣይ፣ ንስኹም ደኣኒ ርእስኹም መጀመርያ ተዓረዩ ይብሉኻ ማለት እዩ። ስለዚ መጽሓፍ ቅዱስ ግን ይብለና ኣሎ፣ ኣምላኽ ይመስገን። ንስኻትኩም እንታይ ኢኹም ይብለና ኣሎ? ጨው ምድሪ ኢኹም። ስለዚ ሓደ ካብቲ ናይ ጨው ፋንክሽን ከዓ እንታይ እዩ? ንሓደ ካብቲ ናይ ጨው ተራ ከዓ እንታይ እዩ? ነገራት ከይብስብስ፣ ነገራት ከይበላሾ፣ ነገራት እንታይ ከይኮን ማለት እዩ? ጸብሒ እንዶ ስርሕዎ፣ ጸብሒ ስርሕዋ እሞ ጸብሒ ስርሓ ደቂ ኣንስትዮ ጨው ከይገበርክናላ፣ ኣብ ፍሪጅ ከየእተኽና ትውዓል ቦኺዓ ትጸንሓክን እያ። ሲምፕሊ እንታይ ክትኸውን? ትወክዕ ማለት እዩ። ስለዚ ንሕና ኸ ኣምላኽ መስገን እንታይ ናይ ምግባር ብቕዓት ኣለና እዩ ዝብል ዘሎ። ልክዕ ከምቲ ጨው ንሓደ ነገር ከይብስብስ፣ ከይባላሾ፣ ቀልጢፉ ናብ ምብስባስ ገጹ ከይከይድ ናይ ምዕቃብ ሓይሊ ዘለዎ፣ ከምኡ ኸዓ እንድሕር ደኣ ናይ ብሓቂ እቲ መንነትና ክንነብረሉ ጀሚርና ማለት እዩ። ኣምላኽ መስገን ጨው ኢኹም ኢለኩም እየ፣ ኣብኡ ኮንኩን ሕቶይ። ነቲ ጨውነትና ክንነብረሉ እንድሕር ደኣ ጀሚርና ማለት እዩ። ኣምላኽ መስገን ንሕብረተሰብና ካብ ምብስባስ ክንሕልዎ ኢና። ኣሜን። ያ ኣርእስቲ ቀይር ብሉኻ ማለት እዩ ክትከይድ ከለኻ። ያ ተደይኮነ እንድሕር ስቕ ኢሎም ይቕጽሉ ኣለዉ ኮይኖም ፕሬዠር ኣይፈጠርካን፣ ኢንፍሉየንስ ኣብኦም ተጽዕኖ ክተምጽእ ኣይከኣልካን ዘለኻ ማለት እዩ። እንደገና እንድሕር ርኢና ዋላ ኣብቲ ብፍላይ ኣብዚ እዋን እዚ እቲ ናይ ጨው ክስታይ ልክዕ ኣብ ጸብሒና ንሪኦ ዘለና። ግን እንድሕር ኣነ ረኪበሉ ኣለኹ ኣብ ዓዲ ሲ እንድሕር ደኣ ብዕራይ ተጎዝዩ ማለት እዩ። እንድሕር ደኣ ከንቅጽዎ ኮይኖም ነቲ ቋንጣ ማለት ነቲ ዝተዘልዘለ ስጋ እንታይ ይገብርሉ ማለት እዩ? ጨውን ዘይትን ይገብርሉ ማለት ፕሪዘርቭ ንምግባር ምዕቃብ ማለት እዩ። ጨውን ዘይትን ይገብርሉ፣ ከይጨነወ ከይበስበሰ ከዓ ይነቅጽ ማለት እዩ። ቋንጣ ጥዑም ቋንጣ ሽዑ ትበልዕ ማለት እዩ። ስለዚ ናይ ምዕቃብ ሓይሊ ኣለዎ ማለት እሞ ዓለምና ደኣ እንታይ ስለ ዝኾነት ከይንብል፣ ዓለም እንታይ ትኸውን ዘላ መሲልኩም? ናታ ምብስባስ እናገደደ እዩ ዝኸይድ ዘሎ። ናታ ኮራፕሽን እናዓበየ እዩ ዝኸይድ ዘሎ። ኣይኮነን ድዩ? ኣብዚ ብሓበሬታ ይኹን ብዝተፈላለየ ቴክኖሎጂ ማዕቢልናሉ ዘለና እዋን ነቲ ቴክኖሎጂ ተጠቒሞም መቸም ኣብዚ ዘመንና ዝተገብረ ስካንዳል መወዳእታ የብሉን። 2020 ከማን ዘገርም፣ 2019 ኮቪድ-19 ኣብኡ ዝተረኣየ ስካንዳል መወዳእታ የብሉን። ኣይኮነን ድዩ? ስለዚ ዓለም እንታይ እንዳኾነት እንዳሓሸት ክትከይድ፣ እንዳጸበቐት ክትከይድ፣ ክትመሓየሽ ገለገለ ኣይንጽበን ኢና። ሜልሻ እንታይ እንዳኾነት ክትከይድ? እናተበላሸወት እያ ክትከይድ ማለት እዩ። እንዳበስበሰት እያ ትኸይድ። ንሓጢኣታ እናዕፈረት እያ ክትከይድ። ብጣዕሚ ዝገረመኒ ሲ ሓንቲ ኩዕሶ ተፃዋቲት እያ ማለት እዩ። ኦፕንሊ ፓብሊክሊ ሌዝቢያን ምዃና ገሊፃ ማለት እዩ። ገሊፃ። ሕጂ ኣብዚ ዘመን እዚ ሴም ሴክስ መሬጅ ሲ ከም ቅቡል እዩ ጥራይ ምባል ሲ ቅቡል ኣይብሎን እየ ኣነ ኢላቶ ማለት እዩ። ረይሞ ቅቡል እዩ ኢሎም ኣጣቂዖምላስ ንዖም እውን that's not accepted ትብሎም ኣላ። ንቡር እዩ ክትብሎ ክትክእሉ ኣለኩም። ኖርማል ንቡር እዩ ናብ ዝብል ደረጃስ ክትመፁ ክትክእሉ ኣለኩም። ከም ሓደ ሓድሽ ነገር ዘይኮነስ በቃ ተፈጥራዊ ከም ዝኾነ፣ ባህርያዊ ከም ዝኾነ ዓይነት ክትሓስቡ ክትክእሉ ኣለኩም ኢላ ትጉስጉስ ሰሚዐ እያ። ናይ ዓለም ብስበሳ ክሳብ ክንዲ ዝኸይዱ ኣሎ ማለት እዩ። ናይ ክርስቶስ ወይ ከላይ ናይ ክርስቲያን ቪው ኣብዚ ንሪኦ ኣለና ማለት እዩ። ኣምላኽ መስገን። ንሱ ከዓ እንታይ እዩ? ዓለም ከይትብስብስ መታን ዓለም እንዳተበላሸወት እንዳኸፍአት ከይዳ ኣብ ትወፀሉ ዘይትኽእል ከይትኣቱ መታን ክርስቶስ ቅድሚ ምምፅኡ ማለት እዩ። እንታይ ክንገብር? ፕሪዘርቭ ክንገብራ እምበር ኣብኡ ኮንፎርም ክንገብር ኣይተፀዋዕናን ንብለና ኣሎ ማለት እዩ። ገለ ገለ ክርስቲያናት ኮይና እውን የስ ኢልና ከምዚ ኣብ ከምኡ ዓይነት ሓሳብ ንደናገፅ ኣሎና። We think that is ከም መሰል ከም ዝኾነ፣ መሰል ከም ዝኾነ፣ ከም መሰል ዓይነት ንሰብ ኣብ መሰሉ ይትኣትዎን ኢኻ፣ ሰብ እኮ ድሌቱ ከኣምን ዓይነት ንብል ማለት እዩ። To the extent እንታይ ንኾን ኣላ ማለት እዩ፣ ንፅሎ ኣሎና ማለት እዩ። መፅሓፍ ቅዱስ ግን ክነግረና ከሎ ጨውነትና ክነጥፍእ የብልናን ይብለና ኣሎ ማለት እዩ። ኣምላኽ ይመስገን። ኣሜን። እንድሕር ዳሪና ኣብቲ ካልኣይ ተሰሎንቄ፣ ግዜ ስለ ዘይብለ በብሓደ ክሪኦ ዘይደለኹ እምበር እቲ ናይ ጨው ጥቕሚ ብዙሕ ብዙሕ መንገዲ ክንሪኦ ንኽእል ኢና ማለት እዩ። ኣብቲ ካልኣይ ተሰሎንቄ እንድሕር ዳሪናዮ ሲ እቲ ሰብኣይ ዓመፃ፣ ወዲ ዓመፃ፣ እቲ ወዲ ጥፍኣት ወይ ከላይ እቲ ሎውለስነስ፣ son of the lawlessness እንኸይግለፅ ዓቂብዎ ዘሎ ሒዝዎ ዘሎ ሲ ሓደ ነገር ይብለና። ንሱ ከዓ እንታይ እዩ? እቲ ሒዝዎ ዘሎስ ካብ ማእኸል ስጋብ ፅረግ ይብለና። ሰይጣን ከም ድልየቱ ማለት እዩ። ከምቲ ናቱ ሰይጣን ብጀካ ክሰርቕ፣ ክሓርድ፣ ከጥፍእ ካልእ ኣይመፅን እዩ ዝብለና መፅሓፍ ቅዱስ፣ ኣይኮነን ድዩ? እንድሕር ደኣ ክኢሉ ኦቨርናይት ዓለም ብምልእታ ግልብጥ ኣቢልዋ ክሓድር ይደሊ ማለት ሰይጣን። እንድሕር ደኣ ክኢሉ ዓለም ብምልእታ ብዝተፈላለየ ነገር። ስለዚ ኣምላኽ መስገን you are there preserve ማለት እዩ። እንታይ ክትገብር ማለት እዩ? ክትዕቅብ ኣለኻ ንስኻ። ኣይመስለኩምን እዩ። ክትጽልዩ ከለኹም ኣንጊኹም እንዳነቓሕኹም ኣምሲኹም እንዳጸናሕኩም ናብ እግዚኣብሔር ክትቀርቡ ከለኹም ሲ ብዙሕ ናይ ሰይጣን ስኪም እንታይ ትገብሩ ማለት እዩ? ዲዝራፕት ትገብሮ። ኣሜን። እቶም ትጽልዩ ኮንግራጁሌሽን። እቶም ዘይትጽልዩ ከዓ ሞቲቬትድ ገብረኩም ማለት እዩ። ኣምላኽ ይመስገን። ኩሉ ግዜ ኣብ ቅድሚ እግዚኣብሔር ክትቀርብ ከለኻ ብዙሕ ነገር እንታይ ይኾን ኣሎ? ዝፈርስ ነገራት ኣሎ። ዝክሩ ዲኹም እዛ ባርያ ትጽልየላ ኣብ ዝነበራ እንድሕር ፐርሱ እንድሕር ዳ ጌርካ ኣምላኽ መስገን ኢፈክት ኣለዎ። እንታይ ይኸውን ማለት እዩ? ኣብቲ ሰማያት ዘሎ ንዕኦም ዘመሓድር ንዕኦም ዘዋፍር እንታይ ይኸውን ማለት እዩ? ይህረም። ገዛ እዛ ዓለም እዚኣ ይህረም እሞ ኣምላኽ መስገን እቶም ሰባት ሽዑ ወይ ናብ ቦታኦም ይቕይሩ ወይ ከዓ ካልእ ነገር ይኸውን ማለት እዩ። ኣምላኽ ይመስገን። ኣሜን። ስለዚ ኩሉ ግዜ ክንጽሊ ከለና ፕሪዘርቭ ንገብር ኢና። ስለዚ ካብ ማእኸል ምስ ተጸርገ፣ እቲ ዝኽልክሎ ዘሎ ካብ ማእኸል ምስ ተጸርገ፣ ኦኬ፣ ቤተ ክርስቲያን ንበላ ወይ መንፈስ ቅዱስ ንበሎ፣ ግን ሓደ መዓልቲ ግን እንታይ ክኸውን ይብለና? እቲ ዝኽልክሎ ዘሎስ ካብ ማእኸል ክጽረግ እዩ። ቤተ ክርስቲያን ክትውሰድ እያ ሓደ መዓልቲ፣ ይኮነ እንዲ? ቤተ ክርስቲያን ክትንጠቕ እያ ሓደ መዓልቲ። ኣብዚ ኮና ንነብር። ሽዕኡ ይብለና እቲ ሰብኣይ ዓመፃ እንታይ ክኸውን እዩ? ብሓይሊ ክገሃድ ይብለና። ዓለም ኣዝያ ዝኸፍአት፣ ካብ ዘላቶስ ኣዝያ ዝኸፍአት ክትከውን እያ ሽዑ። ምክንያቱ ብዘይ ዝኾነ ይኹን ሪፍሬን ማለት ብዘይ ዝኾነ ይኹን ከልካሊ ሰይጣን ድሌቱ ዘበለ ኩሉ ዝገብረሉ ግዜ ስለ ዝኸውን። ስለዚ ኣምላኽ መስገን እቲ ጨው ዝብል ዘሎ ከም ሓደ ቀሊል ጌርና ኣይንውሰዶ። ከም ሓደ ተራ ነገር ጌርና ኣይንውሰዶ። ባይ ዘ ወይ ኣብዚ ምናልባት ኣብዚ እዋን እዚ ኦፍ ኮርስ ኮይንስ ገለገለ ተጀሚሩ ነይሩ፣ ግን ኣብቲ ባርተር ሲስተም ዝነበረሉ ማለት እዩ፣ ናይ ነገራት ብነገራት ትቀያየረሉ ሓደ ካብቲ መቀያየሪ ከም ኤክስቸንጅ ሜድያም ማለት ከም እንታይ ዝበሃል ከም ሸርፊ ዓይነት ዝጥቀመሉ ጨው ኣዝዩ ክቡር እዩ ነይሩ በቲ ግዜ እቲ ማለት እዩ። ስለዚ ንስኻትኩም ክቡራት ናይ እግዚኣብሔር ህዝቢ ኢኹም፣ ጨው ምድሪ ኢኹም ኢለና ኣሎ። ኣምላኽ ይመስገን። ግናኸ ሓደ ነገር ከዓ ምስኡ ኣንቢሩ ኣሎ። ንስኻ እንታይ ኢሉ? ጨው መቐረቱ እንተኸደኸ እንታይ ዝጠቅም ኢሉ ኣሎ። ስለዚ ኣማይ ምቅር ኣለኹ ዶ? ኣብ ከባቢየይ ዘለኹ ሲ ካብ ምብስባስ ካብ ምብልሻው ይመልሶም ኣለኹ ዶ? ዓይ ክሪኦ ከለዉ ዝተፅዕኖ ኮኖም ኣለኹ ዶ? ሓደ ግዜ ናይ ተምሃሮ ጌት ቱጌዘር ገይሮም ስን ባፅዕ ክኸዱ ደልዮም ማለት እዩ። ሽዑ የዋፁ ነይሮም ገንዘብ። ድሕሪ ኣነ ከዓ ተሰኪፈ ማለት እዩ፣ ኣብ መንጎ ተቐርቂረ ክኸይድ ኣይደለኹን። ኣመንቲ ይኮኑ እቶም ዝነበሩ ማለት እዮም። ኣካል ናይቲ ክስታየ ክተርፍ ክብሎም ከዓ ኦፈንድ ክገብሮም ከዓ ኣይደለኹን ማለት እዩ። ድሕሪ እቲ ዘዋፅእ ዝነበረ ሰብ መፂ ናባይ ማለት እዩ። ኣኽሊሉ ገለ ኢሉ፣ እሞ እንዲያ ካተዋፅእ ገለ ብለኒ ማለት እዩ። ድሕሪኡ ኣነስ እንታይ ይመስለካ፣ ተኸድኩ ዶ ተተረፍኩ ይሕሸኒ ኢለ። እንታይ ይመስለካ ኢለ ሲ፣ ባ ተተረፍካ ይሕሸካ ኢልኒ። ኢማጂን፣ ተተረፍካ ይሕሸካ ኢልኒ። ንምንታይ ዳ ከምኡ ኢልካ ኢልዮስ፣ ኣይ ንዓኻ ፅቡቅ ኣይኮነ፣ ንዓና እውን ፅቡቅ ኣይኮነ ምሳና ክትከይድ። ምክንያቱ ሕጊ ክኾኖም እዮም መንጎኦም ማለት እዩ። ኣነ መንጎኦም እንዳሃለዉ ከም ድሌቶም ክኾኑ ይክእሉ እዮም። ኣነ ከዓ ኮምፈርተብል ኣይኸውን እየ ማለት እዩ መንጎኦም። ስለዚ ተተረፍካ ሕሸኒ እምባ ድሕር ከምኡ ዝርዳእኩም ኮይኑ ስወ ምትራፍ ይሕሸኒ ኢለ ከይተባኣስኩ ተሪፈ ማለት እዩ። ኣምላኽ ይመስገን፣ እግዚኣብሔር መጎስ ይብኒ። ስለዚ እንድሕር ዳ ናይ ብሓቂ ተፅዕኖ ትገብር ኣለኻ ኮንካ፣ ዋላ ባዕሎም እውን ይነግሩኻ እዮም ማለት እዩ። ኦኬ፣ ድሓር ቀፂሉ ንስኻትኩም እንታይ ኢሉ? ብርሃን ዓለም ኢኹም። ጎይታና የሱስ ክርስቶስ ነፍሲ ወከፍ ዘብርህ ብርሃን ዓለም ንሱ እዩ። ኣሜን። ግና ኣምላኽ መስገን ካብኡ ብርሃን ምስ ተቐበልናስ ኣብዚ ዓለም ተጋሂድና ንረአ ብርሃን ንሕና እምበር ክርስቶስ ኣይኮነን ሕጂ ዝረአ። ክርስቶስ የሱስ ሚሽኑ ፈጺሙ፣ ኣበይ ኣሎ? ኣብ ላዕሊ ኣብ የማን ግርማ ኣሎ። ንዑ ከዓ መላእኽቲ፣ ስልጣናት፣ ሓይልታት ኩሎም እንታይ ይገብሩ ኣለዉ? ይግዝእዎ ኣለዉ ብለና ኣምላኽ መስገን። ኣብቲ መንፈሳዊ ዓለም he is visible፣ ግሁድ እዩ ኣምላኽ መስገን። ግና ኸ ኣብ መንጎ ሰባት ዝተለቓቐና ብርሃናት ግን ንሕና ኢና። እንታይ ዝተባሃልና? ብርሃን ዓለም ኢኹም ኢልና ኣላ ኣምላኽ መስገን። ዋው፣ ደስ ኣይብልን? ስለዚ ሕጂ ክርስቶስ መፂኡ ንሰብ ወንጌል ክሰብ ከሎ ኣይትፀበዩ። ክርስቶስ መፂኡ ሕጂ ንሰባት ናይ ኣምላኽ ባህሪ ከሪኦም ኣይትፀበዩ። ክርስቶስ የሱስ ሓንሳብ መፂኡ ኣርእና እዩ ነቦ ኣምላኽ መስገን። እቲ ነቦ ዘረኣየና ኸ ኣባና እንዳነበረ ኸ ኣምላኽ መስገን እቲ ናቱ ዓይነት ህይወት ክንነብር ብመንፈስ ቅዱስ ከኽእለና ኣባና ማሕደር ገይሩ ኣሎ። ነዚ ዓለም ሎሚ ንመን እያ ሪኣ ብርሃን ትርኢ ማለት እዩ? ንዓይ ንኹምን ሪኣ እያ እንታይ ትገብር ማለት እዩ? ብርሃን ትርኢ። እቲ ዝገርም በዚ በፂሓቶ ዘላ ቴክኖሎጂ፣ በፂሓቶ ዘላ ምዕባለ፣ በፂሓቶ ዘላ ደረጃ ትምህርቲ፣ ኣብ ዓለም ዘሎ ድንቁርና፣ እቲ መንፈሳዊ ድንቁርናስ ክቕንስ እዩ ምሽ ዝግብኦ? በንጻሩ እዩ መሊሹ ወሲኹ ዘሎ ማለት እዩ። A lot of information ብዛዕባ ኩሉ ነገር ማለት እዩ። ግና ኸ መፅሓፍ ቅዱስ ክነግረና ከሎ ቃል እግዚኣብሔር ህያውን መስለጥን እዩ እሞ ኢሉ፣ ካብ ክልተ ዝኣፉ ሰይፊ ከዓ ዝበሊሕ ኢሉ፣ መንፈስን ነፍስን ኣንጉዕን መፈላለዩ ኣካላትን ክሳዕ ዝፈላሊ ዝሰጥም ኣብ ምሕላን ሓሳብ ልብን ኣትዩ ከዓ ዝፈርድ እዩ እብለና ኣምላኽ መስገን። The only light ወይ ከላይ እቲ እንኮ ብርሃን ናይ ኣምላኽ ክረኽብሉ ዝኽእሉ ሰባት ካብ ቃል እግዚኣብሔር እዩ። ንሕና ከዓ ነቲ ቃል ክንነብሮ ከለና እዩ። እንተ ዘይኮነ ካልእ ኩሉ ፍልጠታት ኪነው ኣንጉዕን ዓፅምን ኣይሓልፍን እዩ። ተኸኣለ ከዓ ኣብ ሶል ይበፅሕ ይኸውን ማለት እዩ። ኢንተርቴይን ይገብረካ፣ ክትሕጎስ ይገብረካ፣ ገለገለ ብዙሕ ነገራት ይገብር ማለት እዩ። ናትካ ሳይኮሎጂካል ሜክኣፕ እንታይ ክገብር ይኽእል እዩ? ኣፅኒዑ ክነግረካ ይኽእል እዩ። ብዛዕባ ስፒሪት ዝፀሓፉ ሳይንቲስት ግን ነቨር ስጋብ ሕጂ ኣይረኸብናን ዘለና ማለት እዩ። ምክንያቱ ንሱ ክብፃሕ ዝኽእል ብምንታይ እዩ? ብናይ እግዚኣብሔር ቃል፣ ብናይ እግዚኣብሔር ብርሃን ጥራይ እዩ ማለት እዩ። ኣምላኽ ይመስገን። ስለዚ እቲ ብርሃን ዓለም እዩ ከም ዝብለና ዘሎ እንታይ እዩ? ናይ እግዚኣብሔር ኔቸርን ናይ እግዚኣብሔር ቃልን እዩ ዘርኢ ማለት እዩ። ኣምላኽ ይመስገን። ንሕና ነቲ ናይ እግዚኣብሔር ባህሪ ወይ ናይ እግዚኣብሔር ኔቸርን ናይ እግዚኣብሔር ሓሳብን ቃልን ክንገብር ከለና ክንእውጅ የድልየና ማለት እዩ። ኣምላኽ ይመስገን። እዛ ብርሃን ዓለም ኢኹም ትብል ብክልተ መንገዲ እያ ትፍፀም። ሓደ እንታይ ትብል ጆ ዝፈትዋ ፕሮቨርብ ኣላ ብዛዕባ ወንጌል፣ preach the gospel at all times, if necessary use words። ሕጂ ፅቡቅ እያ እታ ሓሳብ፣ እታ ኖሽን እንታይ ንምባል እዩ? ብግዜን ብዘይ ግዜን ወንጌል ንገር፣ ኣገዳሲ ኮይኑ ከዓ መስክር፣ ተዛረብ፣ ብኣፍካ እውን ንገሮ እዩ። ግን ንበሮ ነቲ ወንጌል ግናኸ ዘይተነግረ ወንጌል ግን፣ ወንጌል ኩሉ ግዜ ብስራት እዩ። ድሕሪ ደይተበሰረ፣ ድሕሪ ደይተነግረ፣ ድሕሪ ደይተኣወጀ ሲ እንታይ ክኸውን ኣይክእልን እዩ? ኣብ ሰባት ክፍለጥ ኣይክእልን እዩ። ስለዚ if necessary ዘይኮነስ it's necessary to say it With words። ኣሜን። Leave it። ግና ኸ ኣምላኽ ይመስገን እንደገና እንታይ ግበሮ? ተዛረቦ። ነቲ ብርሃን ዝኾነ ቃል ተዛረቦ። ኣምላኽ ይመስገን ኣብ ልቢ ሰባት ርትዕ ክገብር እዩ። ጸልማት ዘበለ ከወግድ እዩ። ኣሜን። ሓደ ቃል ከንብብ እየ ኣብ ፊልጲ። ንኸንቱ ከም ዘየጎየኹ ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም። ኣሜን። እንታይ ሒዝኩም? ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእኸል እዚ ቀናንን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎምን ውሉድ ኣምላኽ ኮንኩም ከም ብርሃናት ኣብ ዓለም ምእንቲ ክትኮኑ ንኹሉ ብዘይ ምጉረምራምን ብዘይ ውልውልን ግበርዎ። ፊልጲ ምዕራፍ 2 ካብ 14 ስጋብ 16 ከንብብ ጸኒሐ ማለት እዩ። እንታይ ይብለና ኣሎ እዚ? ንኸንቱ ከም ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም ይብለና ኣሎ። ኣምላኽ ይመስገን። ስለዚ ኩሉ ግዜ ቃል ህይወት ሒዝና ኢና ንኣቱ ንወፅእ። ጎይታና የሱስ ክርስቶስ እኮኒ እቶም ሰዓቦ ስለ ዝመገቦም፣ ተኣምራት ስለ ዝረኣዮም፣ ገለ ስለ ዝገበረ ኣይኮኑን። እቶም ከምኡ ከም ዝገብር ሪኦም ሰዓቦ ኩሎም እንታይ ኮይኖም መሲልኩም? ስጋይ ብልዕ ሓቂ እዩ፣ ደመይ መስተ ሓቂ እዩ ምስ በሎምሲ፣ ኦይ እዚስ ምስምዑ ጭንቂ ኢሎም ዘው ኢሎም ተመሊሶም ማለት እዩ። እቶም ናይ ብሓቂ ነቲ ቃል ህይወት ዝሓዝዎ ሰባት ግን፣ ዝተነጊርዎም ዝሓዝዎ ሰባት ግን ኣምላኽ ይመስገን እንታይ እዮም ኢሎም? ንስኻትኩም እውን ዶ ክትከዱ ትደልዩ ኢኹም ምስ ተባሃሉሲ፣ ንስኻ ናይ ዘለኣለም ቃል ህይወት ኣሎካ፣ ንዓኻ ሓዲግና እሞ ናበይ ክንከይድና ኢሎሞ ማለት እዩ። ኣምላኽ ይመስገን። ስለዚ እቲ ቃል ህይወት ሒዝና ኢና። ሰባትሲ ክንደይ ሞራሊስት እኮ ኣለዉ እዮም፣ ደይሰትዩ ደይሰኽሩ ማለት እዮም። ስለዚ ክሰቲ ክሰክር ስለ ዘይረኣዩኻ ወንጌል ተነጊርዎም ኣሎ ማለት ኣይኮነን። You have to know ንዕኡ ከምኡ ዓይነት ናብራ ክትነብር ዝገበረካሲ እንታይ ምዃኑ ክፈልጡ የድልዮም እዩ ማለት እዩ። ካብ እግዚኣብሔር ዝተቐበልካዮ ብዙሕ በረኸታት ክህሉ ይኽእል እዩ፣ ብዙሕ ጸጋታት ክህሉ ይኽእል እዩ ማለት እዩ። ኣምላኽ ይመስገን። ዋይ ከምኡ ከም ዝኾነ እንታይ ክትገብር ኣለካ ማለት እዩ? ኩሉ ግዜ ነቲ ቃል ህይወት ሒዝና ኣብ መንጎ እቶም ዝጠፍኡን ኣብ መንጎ እቶም ዝድሕኑን መኣዛ ክርስቶስ፣ ሽታ ክርስቶስ ከም ምዃንና መጠን ማለት እዩ። ኩሉ ግዜ እንታይ ክንከውን? ነቲ ቃል ህይወት ሒዝና ኣብ ማእኸል እቲ ቀናንን ጠዋይን ወለዶ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ ንኹሉ ብዘይ ምጉርምራምን ብዘይ ውልውልን ግበርዎም ኢሉ። ኣምላኽ ይመስገን። ስለዚ እዚ ዘሎ ወለዶ እንታይ ኢልዎ ኣሎ? ቀናን ኢልዎ ኣሎ፣ ጠዋይ ኢልዎ ኣሎ። ሕና ግን እንታይ ክንኮን የብልና? ግሩሃት፣ ሕፍቲ ዘይብሎም ኣምላኽ ኮይንና ክንመላለስ የድልየና ማለት እዩ። ኣምላኽ ይመስገን። ብዙሕ ጥቕሲ ክጠቕሰልኩም ኣይደልን። ኤፌሶን ድሕሪ ኣኺና ከም ደቂ ብርሃናት ኮይንና ክንመላለስ ከም ዘለና ይነግረና። ኣምላኽ ይመስገን። ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማት እንታይ ትግበሮ? ኣይትሕበርዎ እንዳበለ ይዛረብ ማለት እዩ። ኣምላኽ ይመስገን። ቅድሚ ምዝራብካ ግን ነቲ ንበሮ፣ ንበሮ። ኣሜን። ከም ወዲ ብርሃን ኮንካ እንታይ ይኹን? ተመላለስ ማለት እዩ። ኣምላኽ ይመስገን። ብግርህነት ምምልላስ፣ ጨው ኮንካ ምምልላስ፣ ከም ብርሃን ምምልላስ ይድለየልና ኣሎ። እግዚኣብሔር ይመስገን። ሎሚ ሕጂ እንደገና ዝተሰቕለ ክርስቶስ ክስቀል ኣይኮነን ዘድሊ ዘሎ። እንደገና እቲ ሓንሳብ ዝተመላለሰ ምድርና ዝተመላለሰ ክርስቶስ መፂኡ ክመላለሰልና ኣይኮነን። We are representing him። ንዕኡ ኢና እንታይ ንገብር ዘለና? ተኪእና እንመላለስ፣ እንኣቱ እንወፅእ ዘለና። እቶም ኣብ ኣንጾኪያ ዝነበሩ ክርስትያናት ብጣዕሚ ጽቡቕ ነገር ገይሮም ማለት እዩ። ኣምላኽ ይመስገን። ንክርስቶስ የሱስ ብቃልን ብግብርን እንታይ ገብሮ ነይሮም? ይእውጅዎ ነይሮም። መወዳእታ ኢሎሞም ክርስትያናት ኢሎሞም። ኣሜን። ስለዚ ሎሚ ናይ ብሓቂ ክርስትያን እዩ ንሱ እንድሕር ደኣ ክትበሃል ኮንካ፣ መጽሓፍ ቅዱስ እንታይ ይብለካ ኣሎ ማለት እዩ? ብርሃን ዓለም ኢኻ ንስኻ ይብለካ ኣሎ። ፕሊስ፣ ካብ ዘይጠቅም ዘረባ፣ ዘይጠቅም ዋዛ፣ ሕሜት፣ ካብዚ ኩሉ ውፁ። ዝንገር ጽቡቕ ወረ ኣለና ብዛዕባ ክርስቶስ። ተነጊሩ ዘይውዳእ ብዛዕባ ክርስቶስ ዝንገር ብዙሕ ጽቡቕ ነገር ኣሎ ኣብ ህይወትና ዝገበሮ። ኣምላኽ ይመስገን ዘድሓነና። መጽሓፍ ቅዱስ ክነግረና ከሎ ንስኻትኩም ሲሉ ደግነት ካብ ጸልማት ናብ ዘገርም ብርሃን ዘውፃእኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ኢልና ኣሎ። ኣምላኽ ይመስገን። እንታይ መታን ክትገብሩ? መታን ክትነግሩ። ባይ ዘ ወይ ኣብቲ ናይ እንግሊዝኛ እንድሕር ዳና that you may show ይብለና። ኣምላኽ ይመስገን። ከተርእዩ መታን ይብለና። የናይ እቲ ዝተሳገርናዮ ምስጋር መታን ከነርኢ፣ እቲ ዝመፃናዮ ለውጢ መታን ከነርኢ። ኣብቲ ገሊኡ ቨርዥንስ ከዓ that you may declare ይብለና፣ ክትእውጅዎ መታን ይብለና። ኣጉሊሕኩም ጥሩምባ ነፊሕኩም መታን ክትነግርዎ ይብለና። ኣምላኽ ይመስገን። ስለዚ ንቤት ኣምላኽ ድሕምሳ ዘሎ እንታይ እዩ? ብርሃን ዓለም ኢኹም ኢሉ ኣምላኽ ይመስገን። ንመብራህቲ ኣብ ትሕቲ ከፈር መታን ከብርህ ኢሎም ሳምታይም ዝገብሮ ኢሉ ኣብ ቀዋሚ ቀንዴል እምበር ኣብ ትሕቲ ከፈር፣ ኣብ ትሕቲ ከፈር እንታይ ማለት እዩ? ብዙሕ ነገር ኣሎ ዝጋርዶ ማለት እዩ ነቲ ብርሃን ከይረአ። እቲ ኣብ ውሽጥና ኣባና ዘሎ ክርስቶስ የሱስ መታን ከይረአሲ ስጋውነት ኣየኸልክሎ። ስጋውነት ኣይኹን ይራገፍ፣ ሕሜት፣ ተንኮል፣ ክፍኣት ዘበለ ኩሉ ይራገፍ፣ ክርስቶስ የሱስ ይረአ። Let him be seen። ኣምላኽ ይመስገን። ደግነቱ እንድሕር ጥዒምና ኮይና ናይ ክርስቶስ የሱስ ደግነት ሰባት ይርኣይዎ። ንሕና እኮ ድሒና ኢና። ብርሃን ኢኹም ብለና ኣሎ ኣምላኽ ይመስገን። ግን ብርሃን ኮንካ ብርሃንካ ከይተርኢ ትኽእል ኢኻ ብለና ኣሎ ጽሑፍ። ኣብ ከተማ ዘላ፣ ኣብ ከረን ዘላ ከተማ ክትክወል ኣይኮነላን እዩ። ግን እንታይ ትግበርዎ? ንብርሃንኩም ኣብ ትሕቲ ከፈር ኣይተቐምጥዎ ብለና ኣሎ። ከፈር ማለት እዚ ብስግርፎ ዓይነት ከም ብክስታይ ዝተሰርሐ መኣዲ መቐረቢ ማለት እዩ። መኣዲ ክትበልዕ ከለኻስ ኣብ ቀዋሚ ቀንዴል ኢኻ ትገብሮ። ትሕቲ ከፈር ድሕር ዳ ጌርካዮ እታ ትበልዓ ዘለኻ ከማን ኣይተብርሃልካን እያ። ኖንዶ ነቲ ገዛ ሙሉእ ከተብርህ ማለት እዩ። ስለዚ ካብ መጋረጃ ንውፃእ። ሎሚ ዝጋረደ ዘሎ ክርስቶስ የሱስ ኣብ ህይወትና ከይረአ እንታይ ጋሪድዎ ዘሎ? ክርስቶስ የሱስ ኣብ ህይወትና ከይንፀባረቕ እንታይ ገሪድዎ ዘሎ? ፕሊስ ምምላስ ከድልየና እዩ። ኣሜን። ሎሚ እግዚኣብሔር ከምዚ ኣሎ ክትበሃሉ ክትሰምዑ ብጣዕሚ እንዲኹም ትጉህዩ ትብህጉ። ግናኸ እግዚኣብሔር ይመስገን ብዘየማትእ መንገዲ ናይ እግዚኣብሔር ቃል ልብኹም ይዛረብ ኣሎ። I'm sure ተመለሱ። ተደይኮነ ግን ከምቲ ጨው እንድሕር ደኣ መቐረቱ ዘይሃበ ንደገ ዝድርበ፣ ኣምላኽ ከዓ እንታይ ዝገብረሉ ግዜ ኣሎ ማለት ፕሪኒንግ ዝገብረሉ ግዜ ኣሎ። ደፅርየሉ፣ ቤቱ ደፅርየሉ ግዜ ኣሎ ማለት እዩ። እንታይ ዝገብረሉ ማለት እዩ? ዘይጠቅም ዘንበለ ጨንፈር ኩሉ ፀልፂሉ ንወፃኢ ዝድርብየሉ ግዜ ኣሎ። ፍረ ዘይፈሪ ዘበለ ኩሉ ዝኣልየሉ ግዜ ኣለዎ። ስለዚ እግዚኣብሔር ሎሚ ተመለሱ ይብለና ኣሎ። ኣምላኽ ይመስገን። ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም። ስለዚ ኣምላኽ ይመስገን፣ ብርሃንና መይሹ ክደምቕ፣ ጨውና መታን ኣብ ሰባት ክዓይ ክሰርሕ ክንምለስ የድልየና ኣሎ። እግዚኣብሔር ይመስገን። ኣብ ቅድሜና ሰለስተ መዓልቲ ናይ ጾም ጸሎትን ግዜ ኣሎና። It's mostly ናይ ሪፐንተንስ ግዜ ይህልወና። ኣሜን። ገጽ እግዚኣብሔር ንርእየሉ ግዜ ክኾነልና ማለት እዩ። ኣምላኽ ይመስገን። ኣብኡ ፈውሲ ኣሎ። ኣሜን። ኣብ ሓድሽ ኪዳን ነስሓ የለን ኢልኩም ትኣምኑ ተለኹም ደሓን ጸገም የለን። ፕራይቬት ክትረኽቡ እንትኽእሉ ኢኹም። ኣሜን። ኦኬ። ስለዚ እግዚኣብሔር ይባረኽ። ጽቡቕ ዝኾነ ግዜ ክህልወና እዩ። እንተኽኢልኩም ኣይብለኩምን እየ፣ ኩልኻትኩም ክትመፁ ዕዱማት ኢኹም። ኩልኻትኩም ክትመፁ ዕዱማት ኢኹም ማለት እግዚኣብሔር ይመስገን። ክንጽሊ ኢና፣ ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ከዓ ከፈውሰና እዩ፣ ምድርና ክፍውስ እዩ። ኣሜን። ብርሃንና ከውፅኦ እዩ፣ ብርሃንና ከድምቆ እዩ። ጨውና መቐረትና ኩሉ ክወፅእ እዩ፣ መኣዛና ክወፅእ እዩ። ኣምላኽ ይመስገን። መጽሓፍ ቅዱስ ከምኡ ዝብለና፣ ንስኻትኩም መኣዛ ክርስቶስ ኢኹም፣ ንስኻትኩም ሽታ ክርስቶስ ኢኹም። ቀሊል ኣይኮነን። እዚ ክእለት ዘለዎ መን ኢሉ? የስ፣ ንገሊኣቶም ካብ ሞት ናብ ሞት፣ ንገሊኣቶም ካብ ህይወት ናብ ህይወት። ወንጌል ነጊርኩሞም እኮ ሰባት እንድሕር ደኣ ደይተመልሱ፣ እንድሕር ደይተነስሑ እኮ ፍርዲ ኩነኔ እኮ እዩ ዝኾኖም። ጽባሕ ንግሆ ኣብ ቅድሚ ኣምላኽ እኮ ዋው ቀልዲ መሲልኒ እምበር ከምዚ መዓስ ኮይኑ እዮም ዝብሉ ማለት እዩ። ይፍረድሉ እዮም። ተነጊርካ እንዲዮም ዝበሃሉ። ግና ከ ኣምላኽ ይመስገን ንክፍረድሉ ይኮናን ወንጌል ንነግር፣ ንህይወት ክኾኖም። ንህይወት ክኾኖም እንድሕር ደኣ ኮይኑ ግን ከም ደቂ ብርሃናት ከም ጨው ምድሪ ኮይና ክንቀርብ እዩ ዘድልየና ማለት እዩ። ኣምላኽ ይመስገን። እስኪ ተሲና ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። የስ፣ እስኪ እግዚኣብሔር ይመስገን። መጀመርያ ርእስና ክንርኢ ኢና። ኣምላኽ ይመስገን። እቲ ቃል ከመይ ነወሃህዶ? መጀመርያ ምንቅስቓስ ኣይፍቀድን እዩ። ሕጂ ኩላትና መጀመርያ ርእስና ክንርኢ ንኣምላኽ መስገን። ጎይታ ርድኣኒ በልዎ። ጎይታ ደግፈኒ። ኣእዳወይ ናባኻ ኢለ ኣድሚት ትገብር ኣለኹ በልዎ እስኪ። የሱስ። ሃሌሉያ። የሱስ ጎይታ እዩ። ነዚ ምዕደኒ እግዚኣብሔር ይባርኾ ጽሑፍ እዩ። ኩሉ ግዜ ምስጋና ይግብኦ እዩ እሱ። የሱስ። ጽልዋኻ እንታይ እዩ? ነዚ ዝመጽእ ወለዶ እንታይ ኢኻ ትሕልፈሉ? ነዚ ዝመጽእ ጀነሬሽን እንታይ ኢኻ ተመሓላልፈሉ? ኣብ ቤትካ ንደቅኻ እንታይ ኢኻ ትሕልፈሎም? ኣብ ቤተሰብካ እንታይ ኢኻ ትሕልፍ ዘለኻ? መዐንቀፊ ዲኻ ትኸውን ወይስ ብርግጽ ንሳቶም ናይ ኣምላኽ ሰባት እዮም ትበሃል ኣለኻ? ኣብ ጎረባብትኻ፣ ብፍላይ ኬንያ፣ ምስ ብዙሕ ሰብ የተናኽፈና ማለት እዩ። ኦ፣ ሃሌሉያ። እግዚአብሔር እስኪ ኣምላኽ መስገን። የስ። የስ፣ ህዝብኻ ክትርሕርሓሉ። ትርሕርሓሉ፣ ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር ንህዝብና ክትርሕርሓሉ፣ ኦ እግዚኣብሔር፣ ሃሌሉያ። ክትርሕርሓሉ፣ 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 ክትርሕርሓሉ። ኦ እግዚኣብሔር ህዝብና፣ ህዝብና ክትርሕርሓሉ፣ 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 ጎይታይ ክትርሕርሓሉ፣ ክትርሕርሓሉ፣ ጎይታይ ክትርሕርሓሉ፣ ክትርሕርሓሉ። እግዚኣብሔር፣ ኦ እግዚኣብሔር ክትንስእ ንህዝብና ክትርሕርሓሉ፣ ክትርሕርሓሉ፣ ክትርሕርሓሉ። እግዚኣብሔር፣ ኦ እግዚኣብሔር ክትንስእ ንህዝብና ክትርሕርሓሉ፣ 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 ጎይታይ ክትርሕርሓሉ፣ ክትርሕርሓሉ፣ ጎይታይ ክትርሕርሓሉ፣ ክትርሕርሓሉ። ክትድንግጸሉ፣ ክትድንግጸሉ፣ ክትድንግጸሉ። ኦ እግዚኣብሔር ክትንስእ ንህዝብና ክትድንግጸሉ። ኦ እግዚኣብሔር ንህዝብና ክትንስእ ንህዝብና፣ ንህዝብና ክትድንግጸሉ፣ ክትድንግጸሉ፣ ጎይታይ ክትድንግጸሉ፣ ክትድንግጸሉ፣ ጎይታይ ክትድንግጸሉ፣ ክትድንግጸሉ። ኦ እግዚኣብሔር ክትንስእ ንህዝብና ክትርሕርሓሉ፣ ክትርሕርሓሉ፣ ጎይታይ ክትርሕርሓሉ፣ ክትርሕርሓሉ፣ ጎይታይ ክትርሕርሓሉ። ሃሌሉያ። እግዚኣብሔር ይመስገን። ክሳብ መዓስ ኢና ሎም ቃላት እናተዛረብና እዮም ሰባት ክጠፍኡ? የስ፣ ጨው ምድሪ ኢኹም ኢልና ኣሎ። ጨው ምድሪ ክብለና ከሎ ከዓ ልዙባት ኢና ኩሉ ግዜ ማለት ኣይኮነን። ኣብቲ ጌጋ፣ ኣብቲ ዓመፅ ዓመፅ ንብል ኢና። ኣብቲ ክፍኣት ተመለስ ንብል ኢና። የስ፣ ኣሜን። የስ ሎርድ። እግዚኣብሔር ንህዝብኻ ምሕረት ግበር። እግዚኣብሔር ንደቅኻ ምሕረት ግበር። እግዚኣብሔር ሎሚ ምምላስ ይኹን። ብክርስቶስ ኢየሱስ ስም ንጽሊ ኣለና። እግዚኣብሔር ኣቦ፣ ምሕረትካ ብዙሕ እዩ፣ ለውሃትካ ብዙሕ እዩ። በዓል ብዙሕ ምሕረት ኢኻ እግዚኣብሔር። መታን ክፈርሁኻስ ቅሬታ ምሳኻ ኣሎ ተባሂሉ ተጻሒፉ ኣሎ። ጎይታዬ ክንፈርሃካ፣ ምሕረትካ ክንፈርሃካ ክገብረና። ምሕረትካ ጎይታዬ ክላመደካ ዘይኮነስ ኣኽቢርና ክንርእየካ፣ ኣብ ልብናን ኣብ ሓሳብናን ክትዓዘና ጎይታዬ፣ ኣብ ልብናን ኣብ ሓሳብናን ክትከብር ጎይታዬ፣ ክትከብድ ጎይታ፣ ብክርስቶስ ኢየሱስ ስም እጽሊ ኣለኹ። ሕጂ ኩሉ ምትሕልላፍ ሕደግ ጎይታ፣ ብምሕረት የዒንቲ ራእየና። ክርስቶስ ኢየሱስ ስም እግዚኣብሔር ኣቦ ገጽካ መሊስካ ኣብ መንጎና ክትመልስ እሞ ኣብ መንጎና ፈውስን ምጥዓይን ምንጋፍን ክኸውን ብሽም የሱስ ክርስቶስ ናትካ ገጽ ንደሊ ኣሎና። መንፈስካ ንደልዮ ኣለና። ምህላውካ ንደልዮ ኣለና። ክርስቶስ ኢየሱስ ስም ኣብ መንጎና ብሓይሊ ተጋሃድ ንብል ኣለና። ጽማት ነፍስና ንስኻ ኢኻ። ንነፍስና እተዕርፋ፣ ንነፍስና እተተርክሳ ንስኻ ኢኻ። የሱስ ክርስቶስ ስም ናትካ ምህላው ተዘይኮይኑ ካልእ ኣብዚ ምድሪ እዚ ዝረብሓና ዝተርፈና ነገር የለን ጎይታ። ሰብ ንብዘላ ዓለም ረቢሑ ህይወቱ እንተጥፈስ እንታይ ይጠቕሞ ተባሂሉ ተጻሒፉ ኣሎ። ንዘላ ዓለም ዝረብሐ ሰብ እኳ የለን፣ ግን ከምኡ እንተዝገብር እውን ጥቕሚ የብሉን ኢልካላ ኣለኻ እሞ ጎይታ፣ ብክርስቶስ ኢየሱስ ስም ሎሚ ናባኻ ምምላስ ይኹን። ኣሜን። ሎሚ ናብ እግርኻ ምውዳቕ ይኹን። ኣሜን። ሎሚ ጎይታዬ ገጽካ ምድላይ ይኹን። ኣሜን። ብሽም የሱስ ክርስቶስ ጨውነትና ይገሃድ። ኣሜን። ብርሃንና ይውጻእ። ኣሜን። ብርሃን ኣብ ጸልማት የብርህ፣ ጸልማት ከኣ ሒዞን ጽሑፍ እሞ ጎይታዬ፣ ከምኡ ዝሕርዳ ኮይኑ ንወንጌልካ ዝሕዞ ስለ ዘየለ ተመስገን። ንወንጌልካ ደው ዘብሎ ስለ ዘየለ ተመስገን። ነፍሳት ብምድሓን ስለ ዝብጽሓ ተመስገን። ንሕብረተሰብና፣ ንህዝብና ንምንጋፍን ንምጥዓይን ፈውስን ምኽንያት ስለ ንኸውን ነመስግነካ ኣለና። እግዚኣብሔር ኣቦ፣ እዚ ምዕደኒ እግዚኣብሔር ይባርኾ ተባሂሉ ከም ተጻሕፈ፣ ስለዚ ምዕድ ቃልካ ነመስግነካ ኣሎና። እግዚኣብሔር ኣቦ፣ ሕጂ ክንወጽእ ከለና ምውጻእና ባርኽ፣ እንኸዶ ዘበለ ቀቅድሜና ኣውጻእ፣ ብክርስቶስ ኢየሱስ ያው ሽም። ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ብርሃኑ ይሃብኩም። እግዚኣብሔር ሰላሙ ይሃብኩም። ሽም እግዚኣብሔር ብሩኻት ኢኹም። ተባረኹ።